እግዚአብሔር ንክርስቶስ ከም ዘተንስኦ ዝተነገረ ቃል እንተሰማዕኩም ይብል እግዚአብሔር አተንሲእኒ ዝብል አቀዲሙ ቅዱስ ዳዊት ዝተዛረበ ቃል ነይሩ አንሰ ሰከብኩ ወነምኩ ወተንሳእኩ ስመ እግዚአብሔር አንሳአኒ አነ ደቀስኩ ተገምሰስኩ ተንሳእኩ ድማ እግዚአብሔር አተንሲእኒ እሞ ይብል ዘተንስኦ ደለ ቅዱስ ጳውሎስ ካ በቅዱስ ጴጥሮስ ያወራታ በበዓለ ጴንጤቆስጤ ኣብ ግብረ ሐዋርያት ምዕራፍ 2 ንክርስቶስ አምላክ ከም ዘተንስኦ ገይሩ ይሰብኽ ነይሩ ማለት እዩ ታይ ማለት እዩ እስመ እግዚአብሔር አንሳአኒ እግዚአብሔር አተንሲእኒ ክብል ከሎ እግዚአብሔርነተይ አተንሲእኒ እግዚአብሔርነት ናተይ ናይ ባህሪኡ ሰብነት ከአኒ ናተይ ገንዘብ ገይረየ ሰብ መኳን ስጋ ናይ ደቅ ሰባት ባህር ናይ ደቅ ሰባት ኩሉ ገንዘበይ ገይረየ ስለዚ በሰብነተይ በስጋ ሞይተለኹ በአምላክነተይ ከአ ተንሲኤ ስለዚ አምላክነተይ አተንሲእኒ ማለት አምላኩ ተንሲእዎ ንክርስቶስ ክብል ከሎ አምላክነቱ አተንሲእዎ እግዚአብሔር አተንሲእዎ ክብል ከሎኻ እግዚአብሔርነቱ አተንሲእዎ አቀዲሙ ባዕላ ወንጌል ዮሐንስ ምዕራፍ 10 ነፍሰይ ካባይ ክፈልያ ክወስዳ ዝኽእል ዋላ ሓደ የለን አነ ባዕለይ በጃይ ሕሊፈ ክህባይ ባዕለይ ድማ ክመልሳይ ከተንሳኤ ካብ መላእክት ቁርባን አስካዮ ማለት ካ ስጋ ብምዋሃዱ ሕማምን ሞትን ስለዝረኸበ ካብ መላእክት ንኢሱ ክርስቶስ ተባሂሉ ከመይ ገይሩ ካብ መላእክት ንኢሱ ወመላእክቲ ኣይሐሙንዮም መላእክቲ ኣይጠሚንዮም መላእክቲ ኣይሞቱንዮም ክርስቶስ ግን ንድሕነትና ክብል ምጥማይ ዝሰማምዖ ምሕማም ዝሰማምዖ ምጽማእ ዝሰማምዖ ሙማት ዝሰማምዖ ስጋ ገንዘቡ ገይርዎ ባህሪኡ ናቱ ገንዘብ ስለዝገበሮ በዚ ካብ መላእክት ቁርባን አስካየት ቅዱስ ሄሮኔዎስ ማለት ንሐዋርያት በዓይኑ ካብ ዝረአየ ሐዋርያና አቦይ ብናይ ሰብ ባህሪ ሰብ ዝኾነ ንሱ ካብ አቦ ዝተወልደ ካብ ናይ ባህሪ አምላኽ ዝተረኽበ ናይ ባህሪ አምላኽ ናይ ዘለዓለም ንጉስ ንስዩ ንኖህ ዝሓለዎ ንስዩ ኢየሱስ ክርስቶስ ንኖህ ዝሓለዎ መኒ ንስዩ ኢሉ ንአብርሃም ዝመርሖ ምስ ይስሐቅ ዝተኣሰረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንስዩ ኣብ ሙሴ ሓዲሩ ንህዝቡ ዝመርሐ ሕግ ዝሰርዓሎም ንኢያሱ ርስቲ ዝሃቦ ኣብኡ ሓዲሩ ንደቂ እስራኤል ዘውረሶም ንስዩ ኣብ ዳዊት ሓዲሩ ትንቢት ዝተናገረ ኣብ ነቢያት ሓዲሩ ንህዝቡ ዝመሃረ ንሱ ጥራይ ካብ ቅድስት ድንግል ሰብ ዝኾነ ንስዩ ኣብ ቤተልሔም ተወልደ ብጨርቅ ተጠቕለለ ኣብ መብልዕ ማል ተደርበ ሓለው ተኸብቲ ረአይዎ መላእክቲ ኣመስገንዎ ሰብአ ሰገል ሰገድሉ ዮሐንስ ገለጾ ኣብ ዮርዳኖስ ድማ ኣጠመቆ